በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን እትህቦ ኣገልግሎት፣ ግዜኹምን ስራሕኩምን ዕረፍትኹምን ኣወሃሂድኩም ብኣንቃዕድዎን ብትብዓት ትከታተልዎ ዘለኹም፣ ርሕሩሕ ፈጣሪና ኣምላከ ቅዱሳን፣ ኣበሳና፣ በደልና፣ ዕሽነትና ብዓይኒ ምሕረት ጠሚቱ፣ ክሳብ እዚ ሰዓት እዚ ብደሓነ ሰላም ዓቂቡ፣ ኣብዚ ቅዱስ ኣገልግሎት፣ ኣብዚ ቅዱስ ቦታ ክንሳተፍ ንዝረድኣና፣ ንዝደገፈና ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሕማም ስጋ ንዝሳቐዩ ፈውሰ ምሕረት የውርደሎም። ብሞት ስጋ ንዝተፈልዩና ዘለዓለማዊ ዕረፍቲ ይሃቦም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ነቶም ግዜኹምን ስራሕኩምን ዕረፍትኹምን ኣወሃሂድኩም ብትብዓትን ብኣንቃዕድዎን ትከታተልዎ ዘለኹም ከኣ፣ እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ዓስበ ትሑታን ይኽፈልኩም። ዝኸበርኩም ህዝበ እግዚኣብሔር፣ እግዚኣብሔር ንዓይ ንሓጥእ ውላድኩም፣ ንህዝቡን ከምኡውን ንዓይ ዝኸውን ህያው ቃሉ ኣብ ኣንደበተይ ከንብር፣ ኣብ ጸሎትኩም ክትዝክሩኒ እናተማሕጸንኩ፣ ንኹልና ኸኣ ዝሰምዓ ናይ ኣእዛን መንፈስ፣ ዝዓቁር ጥጡእ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ከምቲ ናይ ቅድስቲ ቤተ ክርስቲያንና ናይ ዓውደ ኣዋርሕ ኣቆጻጽራ፣ ዘለናዮ ሰሙን ሻዱሻይ ሰሙን ናይ ዓብይ ጾም ኮይኑ፣ ቅዱሳን ኣቦታትና ኸኣ ገብርኄር ኢሎሞ። ገብርኄር ማለት ሕያዋይ ኣገልጋሊ ማለት እዩ። እዚ ሰሙን እዚ ግን ብዛዕባ ሕያዋይ ኣገልጋሊ ጥራይ ኣይኮነን ዝዛረብ። ብዛዕባ እሙናትን ዘይእሙናትን፣ ብዛዕባ ዓመጽትን ሕያዎትን ኣገልገልቲ ይገልጽ እዩ። እዚ ዝኾነሉ ምኽንያት ከኣ ጣዕሚ መንግስተ ሰማያትን ስቓይ ረሲኣንን፣ መከራ ረሲኣንን ገሃነመ እሳትን፣ ገነት መንግስተ ሰማያትን ሓጎስ ጻድቃንን እናዘከርና ኣማዛዚንና ሎሚ ምርጫና ምእንቲ ኸነዕሪ እዩ። መበገሲ ናይዚ ወንጌል እዚ ወንጌል ማቴዎስ ምዕራፍ 25 ካብ 14 ክሳብ 30 እዩ። ኣብዚ ኣርእስቲ እዚ ክንዘራረበሎም ከነስተንትኖም ዘድልየና ሓሙሽተ ነጥብታት ከነልዕል ኢና። እዚ ካብቲ ብዙሕ ብሒደት፣ ካብቲ ዓቢ ብንእሽቶ ማለት እዩ። ቀዳማይ፣ ህያብ እግዚኣብሔር ከም መጠን ዓቕምና እዩ። ካልኣይ፣ እሙንነትን ሕያውነትን መንነት እሙናት ኣገልገልቲ። ሳልሳይ፣ ናይ ዓመጽቲ መንነት ትህኪትን ክፍኣትን። ራብዓይ፣ እቶም ዘይእሙናት ኣገልገልቲ ብቓልን ብግብርን ኣብ ልዕሊ እግዚኣብሔር ይብድሉ። ሓሙሻይ፣ ዓስቢ ዓመጽትን ፍዳ ዘይእሙናትን። ዝኸበርኩም ህዝበ እግዚኣብሔር፣ እተን ክልተ ነጥብታት ህያብ እግዚኣብሔር ከም መጠን ዓቕምና፣ ናይ ኣመንቲ ኣገልገልቲ መንነት ሕያውነትን እሙንነትን ምዃኑ ኣብ ቀዳማይ ክፍሊ ኣገልግሎትና ርኢና ኔርና። ሎሚ ኣብዚ ናይ ክፋል ኣገልግሎትና ካልኣይ ክፋል እንሪኦ ኸኣ ካብ ቁጽሪ 3 ማለት እዩ፣ መንነት ዓመጽቲ። መንነት ዓመጽቲ እንታይ እዩ? ትህኪትን ክፍኣትን እዩ። በዚኦም ዝልለዩ። ኣብ ዝሓለፈ ናይ ኣገልግሎት፣ ቀዳማይ ኣገልግሎት ክፍልና ከም ዝረኣናዮ፣ እዚ ኣገልግሎት እዚ በዓል መን እዮም ሕያዎት፣ በዓል መን እዮም ዓመጽቲ፣ በዓል መን እዮም እሙናት፣ በዓል መን እዮም ዘይእሙናት ኢልካ ንምሕሓይ ኣይኮነን። እዚ ኣገልግሎት እዚ ኣነ መደበይ ምስቶም ሕያዎት ኣገልገልቲ ድዩ ወይ ምስቶም ዓመፅቲ? ምስቶም ኣገልገልቲ፣ ሕያዎት ኣገልገልቲ ኢኻ ዝብል ሕሊና እንተመጺኒ፣ ከመይ ገይረ የረጋግጽ ምስቶም ሕያዎት መገልገልቲ ምህላወይ? ከምኡ እንተኾይነ ኸኣ ከመይ ገይረ ይዕቅቦ እዩ? ሕሊናና ብቓል እግዚኣብሄርን ብመለክዕን ኣብ ናይ ዓመጽቲ ቦታ ኣለኻ እንተ ደኣ ኢለና ኸኣ፣ ከመይ ገይረ ካብቲ ናይ ዓመጽቲ ቦታ ወጽየ ናብቶም ናይ ሕያዎት ይጽንበር እዩ። እቲ ቀንዲ ዕላማ እዚ እዩ። ስለዚ ምርጫና ኣነ ሎሚ ምስ መን ይህሉ እዩ? ምስ መን እየ ዘለኹ? ስለዚ መንነት ናይ ክፉኣት፣ ናይቶም ዓመጽቲ ኣገልገልቲ እንድሕር እዚ ኮይኑ፣ መጀመርያ ኣገልግሎት ክበሃል ከሎ ጥራይ እቶም ኣብ ስብከት፣ ኣብ ትምህርቲ፣ ኣብ ቅዳሴ፣ መንፈሳዊ ነገር ዝሳተፉ ጥራይ ዘይኮነ፣ እቲ እግዚኣብሄር ዝሃበና ዕዮ ይኹን፣ ስራሕ ይኹን፣ ፍልጠት ይኹን፣ ሞያ ይኹን፣ ገንዘብ ይኹን፣ ኩሉ ህያብ እግዚኣብሄር እዩ፣ ኩሉ ኸኣ ክንሕተተሉ ኢና። ስለዚ ኣነ ህያብ የብለይን፣ ኣነ መክሊት ኣምላኽ ኣይተቐበልኩን ክንብል ኣይንኽእልን ኢና። ኣብ ኩሉ ዓውዲ። ምኽንያቱ ኣብቶም ሃብታማትን ድኻታትን ክንርኢ ከለና፣ እታ በዓል 2 ሳንቲም፣ እቶም ካልኦት እኳ ከቃልልዋ እንተፈተኑ፣ ጎይታ የሱስ ክርስቶስ ግን ካብ ዘይብላ ኣሂባ እሞ፣ ኣብቲ እዚ ወንጌል እዚ ኣብ ተዘከሮ፣ ነዛ በዓልቲ 2 ሳንቲም ዘክርዋ ኢሉ ብኽብሪ ተቐቢሉላ እዩ። በዓል ብዙሓት ናይ እግዚኣብሄር ኣገልገልቲ፣ ገሊኦም ጓሶት ኮይኖም ኣብ ጉስነት እሙን ኮይኖም፣ ከምቶም ኣብ ልደት ጎይታ ዝተሳተፉ ጓሶት፣ ኣነ እሞ ጓሳ እንዳኣለ፣ ኣነ እሞ ናይ በረኻ እንዳኣለ፣ እንታይ ይፈልጥ ከይንብል፣ ኣብ ልደት ጎይታ ዝተሳተፉ ጓሶት እዮም። ስለዚ ጓሶት ከኣ ብሞያኦም ክሕተቱ እዮም። ኣብ ልደት ጎይታ ዝተሳተፉ ሰብ ጥበብ እዮም። ነቢያት ወይ ካህናት ወይ ሊቃነ ካህናት ኣይነበሩን እዮም። እቲ ናይ ኣከኣብ ሓለቓ ዝነበረ ገና ኣብቶም ክፉኣት ሰባት እናሃለወ ከሎ እዩ ን100 ነቢያት ንምድሓን ምኽንያት ዝኾነ። ስለዚ ህያብ ዘይተዋህበ፣ መክሊት ናይ ጎይታ ዘይተቐበለ ዋላ ሓደ የብልናን። ስለምንታይ እዩ እግዚኣብሄር ግን ዓመጽትን ሕያዎትን ኣብ ቤት ኣምላኽ ክህልዉ ተደልዩ? ድልየት ኣምላኽ ዘይኮነ፣ ጎይታ ጽቡቕ ዘርኢ ዘሪኡ ብእብረ ዝሕልዉ ገይሩ፣ እዚ ሓልዎ ክብሎም ከሎ፣ እቲ ጸላኢ ግን ለይቲ መጺኡ ክርዳድ እዩ ዝዘርእ። ስለዚ ነቲ ክርዳድ መን እዩ ዝዘርኦ? እቲ ጸላኢ ዲያብሎስ እዩ ዝዘርኦ እዩ። ክንምሕዎ ፍቐደልና ምስ በልዎ ግን ክሳብ ቀውዒ ብሓንሳእ ምሕረት ኣምላኽ እዩ። ኩሉ ሰብ ክድሕን ናብ ፍልጠት ሓቂ ክበጽሕ ፍቓድ ኣምላኽ ስለ ዝኾነ፣ ኣምላኽ ንዓና ናይ ንስሓ ግዜ፣ ንንስሓ ግዜ ተጠቒምና ምእንቲ ክንድሕን እግዚኣብሄር ዝሰርዕ እዩ። ናይ ዓመጽቲ መንነት እንታይ እዩ? ማቴዎስ 25 ቁጽሪ 26፣ እቲ ጎይትኡ ግና መሊሱ በሎ፣ ኣታ ክፉእ ሃካይ ባርያ፣ ዘይዘራእኽዎ ከም ዝዓጽድ፣ ዘይበተንክዎ ከም ዝእክብ ፈሊጥካ ኣሎኻ እዩ። እምበኣርሲ ነቲ ገንዘበይ ንሰረፍቲ ክትህቦ ምተገባኣካ ነይሩ፣ ኣነ ኸኣ መጺኦ ምስ ወለዱ ምወሰድክዎ ነይረ እዩ። ስለዚ ነዚ ዘይጠቅም ባርያ ግና ኣብ ናይ ወጻኢ ጸልማት ደርብይዎ፣ ኣብኡ ኸኣ ብሕርቃም ኣስናን ምሕርቃም ኣስናን ክኸውን እዩ። ስለዚ እቲ ፍዳ ዓመጽቲ ዝብል ክንሪኦ ኢና። ሕጂ ብዚኣ እንታይ ኢና ንርኢ ዘለና? መንነት ናይቶም ዓመጽቲ እንታይ እዩ? እዚ ንሪኤሉ ዘለና ምኽንያት ከኣ እንታይ እዩ? መንናና ብቓል ኣምላኽ ብሕሊናና ክንፈልጥ እሞ መገድና ንኸተዓርሰ እያ እታ ዕላማ እዩ። እዚ ምኽንያት ናብ ዓመጽን ናብ ክፍኣትን ዘእትዎም ነቶም ዓመጽቲ ኣምላኽ ኣይመጽእን እዩ ዝብል ሕሊና ሃልይዎም ወይ ምጽኣት ዘይኣምኑ ኮይኖም ዘይኮነስ፣ ብቓል ኣምላኽ መሰረት ኣብ 24 ወንጌል ማቴዎስ ቁጽሪ 48፣ እቲ ክፉእ ባርያ ግና ብልቡ ጎይታይ ይድንጒ እዩ። ጎይታይ ይድንጒ እዩ፣ ጋና እዩ። ስለዚ ሎሚ ከም ዝድለዮ ብስጋ ድላየይ ክገብር እየ፣ ዳሕራይ ተነሲሐ መሓረኒ እንተኢለዮ ኸኣ ክምሕረኒ እዩ። ከምዚ ኣብ ምሕረት ኣምላኽ ክንብለጽ ክንፍትን ኣዝዩ ሓደገኛ እዩ። ብምሕረት ኣምላኽ ምቕላድ እዩ። ኣልቦ እንከ ዘይከውን ዘማዌ ወርኩሰ ከመ ኤሳው ዘሤጠ በኵርናሁ ለኣሐደ መብልዕ። ኣብ ዕብራውያን ምዕራፍ 12 ቁጽሪ 16፣ 17፣ ከምቲ ንዕማኾ መብልዕ ንርኹስ መብልዕ ኢሉ ብኹርንኡ ዝሸጠ ኤሳው፣ ሓደ እኳ ከምኡ ዝመሰለ ስሱዕ ሰብ ከይህልወኩም ተጠንቀቑ። ጎይታ ይድንጒ። ስለዚ ጎይታ ይድንጒ ዝብል ኣንጻር ቃል ኣምላኽ፣ እቲ ንጽባሕ ኣይትበሉ፣ ኢትበሉ ለጀሰም ዝብል ኣንጻር ቃል ኣምላኽ እዩ። ስለዚ ሓሳባት ክመጽእ ከሎ መጀመርያ ምስ ቃል ኣምላኽ ይሰማማዕ ድዩ? ምስ ቃል ኣምላኽ ይኸይድ ድዩ? ኣብ ቃል ኣምላኽ ዝተመርኮሰ ድዩ? ኣምላኽ ንጽባሕ ኣይትበሉ፣ መዓልቲ ምድሓን ሕጂ እያ እንዳበለና ከሎ፣ ጎይታ ይድንጒ ዝብል ሓሳብ ካበይ ዝመጽእ? ስለዚ ጎይታ ይድንጒ ናብ ዝብል ሓሳብ ናብ ምንታይ እዩ ወሲድዎ? ነቶም ብጾቱ ባሮት ምውቅዖም ይጅምር እዩ። ምስቶም ሰኸርቲ እውን ይበልዕን ይሰትን እዩ። ስለዚ ኩላህና ካባይ ጀሚርና ብሰንከይ ዝጠፍኡ ኣገልገልቲ ኣለዉ ዶ? ኣነ ምስ መን እዩ ምኽረይ? ምስ መን እዩ ዕላለይ? ምስ መን እዩ መኣደይ? ምኽንያቱ ምስቶም ሰኸርቲ እንታይ ይገብር ኢሉ? ኣገልጋሊ እዩ እኮ፣ ሕድሪ ጎይታ ዝተቐበለ፣ ግን ምስቶም ሰኸርቲ ይበልዕ ይሰቲ። ጎይታ እቲ ባርያ እቲ ንሱ ብዘይተጸበያ መዓልቲ ብዘይፈለጣ ግዜ እውን ይመጽእ እዩ። ከምቲ ዝመስሎ ክድንጒ እዩ ዘይኮነሲ፣ ጎይታ ግን ኣታ ዓሻ ኢሉ። እቲ ወንጌል ሉቃስ ምዕራፍ 12 ካብ 14 ተሪእናዮ፣ ሎሚ ለይቲ ንነብስኻ ክወስድዋ ይደልዩ ኣሎ እሞ፣ እዚ ንመን ክኾነካ እዩ? ኣታ ዓሻ ተባሂሉ። ስለዚ ነቶም ብጾቱ ምውቅዖም ይጅምር። እንታይ ስለ ዝኾነ እዩ? እቲ ናይ መንፈስ፣ ናይ ኣምላኽ ዘይኮነ መንፈስ እንድሕር ኣትዩካ፣ ትገብሮ ዘበለ ኩሉ ነቲ ካልእ መንፈስ ዝምልከት እዩ። ጎይትኡ ክመጽእ ስለምንታይ ነቶም ሕያዎት ይወቕዖም? ስለምንታይ ምስቶም ሕያዎት ዘይበልዕ፣ ምስቶም ሰኽራማት ዝበልዕ፣ ምስቶም ሰኽራማት ዝሰክር? ስለዚ ጎይታ የሱስ ክርስቶስ ንኣይሁድ ክብሎም ከሎ፣ ንስኻትኩም ክፉኣት ከለኹም ከመይ ጌርኩም ጽቡቕ ዘረባ ክትዛረቡ እዩ። ስለዚ እቲ ውሳኔ እንታይ ኢሉ? ኣብ ክልተ ክጭንድሖ፣ ዕድሉ ድማ ምስቶም ግቡዛት ክገብሮ። ናብቲ ንሰይጣንን ንመላእኽቱን ዝተዳለወ ቦታ፣ ኣብኡ ኸኣ ብኽያትን ምሕርቃም ኣስናንን ክኸውን። ካብዚ ከም ዝሰውረና። ስለዚ እተን ቀንዲ ክፍኣትን ትህኪትን ሳልሰይተን ከኣ ፍርሒ። ምክንያቱ ፈሪሐ እዩ ዝብሎ፣ ብቓሉ ካብ ዝወፀ እዩ። ስለዚ እዘን ሰለስተ እዚአን ከይህልዋና ሃሰስ ክንብላ ንውሽጥና። ኣብ ክፍኣት ከይንህሉ፣ ኣብ ትህኪት ከይንህሉ፣ ኣብ ፍርሒ ከይንህሉ። ፍርሒ ማለት ንሰብ ምፍራሕ ማለት፣ ንሰብ ምፍራሕ ማለት ከዓ ንኣምላኽ ምንዓቕ ማለት። ስለዚ ህዝበ እግዚኣብሔር፣ ኣነ ዓማፂ ኣገልጋሊ ድየ ወይ ምስቶም ዓመፅቲ ድየ? ንዓና ክብሪ ንዝኽሪ ስሙ ይኹን። ብኸመይ ከተለልይዎም ይኽእሉ? ወእምፍሬሆሙ ተኣምርዎም፣ ብፍሪኦም ከተለልይዎም እዮም። ኣዚና ከነስተውዕል እዩ። ብመጠምጠሚኦም፣ ብቁጭሮኦም፣ ብመስቀሎም፣ ብቆብዖም፣ ብካቦኦም፣ ብኻልእ ኣይበለን። ቃል ኣምላኽ ብንጹር ብፍሪኦም ከተለልይዎም። ጸጋ መንፈስ ቅዱስ ኣይረአን እዩ። ጸጋ መንፈስ ቅዱስ ዘለዎ ህይወት ግን ፍረ መንፈስ ቅዱስ ይፈሪ። ፍረ መንፈስ ቅዱስ ከዓ ዝጭበጥ ዝድህሰስ እዩ፣ ከምቲ ኣብ ጋላትያ 5:22 ተቐሚጡ ዘሎ። ራብዓይ ነጥብና፣ እቶም ዘይእሙናት ኣገልገልቲ ብቓልን ብግብርን ኣብ ልዕሊ እግዚኣብሔር ይብድሉ እዩ። ብግብሪ በዲልካ፣ ኣነስ ድኹም ኮይነ፣ ኣነ ሓጢኣተኛ ኮይነ፣ ከምቲ ኣቦና ዳዊት ንዓኻ ንበይንኻ ጥራይ በደልኩ፣ ኣብ ቅድሜኻ እውን እከይ ገበርኩ እንዳበለ ዝንሳሕ ዝነበረ፣ ብግብሪ በዲልና ብሕሊናና እንተተነሲሕና መምለሲ ገይሩልና እዩ። ኣብ ወንጌል ማቴዎስ ምዕራፍ 12 36 37፣ ኣነ ግና ብዘረባኻ ኢኻ ትጸድቕ፣ ብዘረባኻ ኢኻ እውን እትኹነን እሞ፣ ሰብ ዝዛረቦ ዘበለ ዘይጠቀም ቃል ኩሉ ብመዓልቲ ፍርዲ ጸብጻብ ክወሃበኩ እብለኩም ኣሎ። ሰብ ዝዛረቦ ዘበለ ኩሉ እዩ። ስለዚ ኸኣ እዩ ኣብ ኤፌሶን ምዕራፍ 4 ቁጽሪ 29 እንታይ እዩ ዝብል? እቲ ንሰማዕቱ ንበረኸት ዝኸውን ከከም ዘድልዮ ኸኣ ክሃንጽ ዝኽእል ሰናይ ዘረባ ደኣ ተዛረቡ እምበር፣ ዘይጠቅም ዘረባስ ካብ ኣፍኩም ኣይውጻእ። ብዘረባኻ ትጸድቕ፣ ብዘረባኻ ኸኣ ትኹነን። ስለዚ እንታይ እዩ? እቲ ሓደ መክሊት ዝወሰደ ድማ ቀሪቡ እንታይ ኢሉ? ጎይታይ፣ ዘይዘራእኻዮ እትዓጽድ፣ ዘይበተንካዮ እትእክብ ጨካን ሰብኣይ ምዃንካ ፈልጠካ እዩ። ናይ ኣምላኽ ባህሪ ለውሃት፣ ሕያውነት፣ ናይ ሰይጣን ባህሪ ኸኣ ጭከና እዩ። ስለዚ ከምኡ እዩ ዝብል ዘሎ ማለት እዩ። ኣይ ኣነ ከምቲ ዝሃብካና ኣይገበርኩን፣ ኣይጸለኹን፣ ኣይጸምኩን፣ ኣይመጽወትኩን፣ ሰናይ ነገር ኣይገበርኩን። ሕጂ ግን ኣብ ቅድሜኻ እግመን ኣለኹ፣ ምሕረት ግበረለይ፣ ሓጢኣተይ ኣልዕለለይ፣ ደምስሰለይ ክብል ዝግብኦ፣ ገና ኣብቲ መከራ ከሎ እውን ኣብ ጸርፊ ጎይትኡ ኣትዩ። ስለዚ ፈሪሐ ኸድኩ ኸኣ ኢሉ። ስለ ዝፈራሕኩ፣ እስኻ ጨካን ኢኻ፣ ንስኻ ዘይተኣካ ተድላ ኣይነበረትን። ፈሪሐ ኢሉ። ፈሪሐ ኸድኩ፣ ነቲ መክሊትካ ድማ ምድሪ ሓብኣኽዎ፣ እንሆ ገንዘብካ በሎ። ስለዚ እታ እተዋህበቶ ከይትጠፍኦ እምበር፣ ዝወሃቦ ዘሎ ዝሕተተሉ ምዃኑ። ምኽንያቱ እንታይ ኢልና ክንጽሊ ኣብ ቤተ ክርስቲያን ትምህረና? ዎ እግዚኣብሔር ንጌጋታቱ ዝፈልጥ የለን እሞ፣ ካብ ዕዳ ደም፣ ካብ ዕዳ ደም ኣድሕነኒ። ወለድና እሰሮም ይጥለል ኣብቲ ጥንታዊ ትግርኛ፣ ምሳሌ ትግርኛ እንታይ እዮም ኢሎም? እንኳን ብኣኻ ጠፋእኹስ ብኣኻ ለማዕኹ እኳ ሰብ ኣይበልካ እዩ። ስለዚ ህዝቢ ኣምላኽ ነብስና ንርአ እሞ፣ ንሕና ዝጎዳእናዮም ኣገልገልቲ፣ ንሕና ዘዘኽተምናዮም ሕፃናት፣ ንሕና መበለታት ዝገበርናየን ኣዴታት ከይህልዋ። እንታይ እዮም ዝብሉ ቅዱሳን ኣቦታትና? ንድልየትካ ተቋጻጸሮ፣ ንሕሊናኻ ግን ስምዓዮ እዩ። ስለዚ በዚ ዕለት እዚ እኮ ዓመፅ ጌርካ ኢኻ። ንስኻ እኮ ኣብቲ ናይ ዓመፅ ቦታ ኢኻ ዘለኻ። እንታይ ኢሉና ሕሊናና? ተስፋ ኣይንቑረፅ። ሕጂ እውን ንስሓ ኣሎ። ሕጂ እውን ኣፍ ደገ እግዚኣብሔር ምስ ተኸፍተ እዩ። ኣብ ወንጌል ሉቃስ ምዕራፍ 23:39፣ ካብቶም ተሰቕሉ ገበርቲ ክፍኡ ንሓደ፣ ንስኻ ክርስቶስ እንተኾንካ ንርእስኻን ንዓናን ኣድሕን ኢሉ የላግጸሉ ነበረ። ኣብ ጽጋብ ኮንካ፣ ኣብ ስኽራን ኮንካ፣ ምናልባት ኣብ ስቓይ ኮንካ፣ ኣብ መስቀል ተሰቒልካ ደምካ እንዳንጠብጠበኸ ኣብ ላግጺ ይእቶ ድዩ? እወ፣ እንድሕር ተሓዚኻ እቲ ጨካን ኮይኑ ክሳብ መወዳእታ እዩ። ኣምላኽ ይቕረ ይበለልና። ስለዚ ንሰብ ንጸርፍ ዘለና ከይመስለና፣ ንኣምላኽ ከይንጸርፍ። ምኽንያቱ ነቲ ብመልክዕ ኣምላኽ፣ ብምስሊ ኣምላኽ ዝተፈጥረ፣ ምስሊ ኣምላኽ ዝኾነ ሰብ እንድሕር ንጸርፎ ኮይንና፣ ኣምላኽ ንኣምላኽ ንጸርፍ ኣለና ማለት እዩ። ኣብ ቀዳማይ ጴጥሮስ ምዕራፍ 2 ቁጽሪ 23፣ ምስ ጸረፍዎ መሊሱ ዘይጸረፈ፣ መከራ ምስ ኣጽገብዎ ኸኣ ነቲ ብቕኑዕ ዝፈርድ ደኣ ነገሩ ኣሕሊፉ እምበር ዘየፈራርሐ። ስለዚ ጸርፊ ካብ ኣና ክወጽእ የብሉን ክንብል ከለና፣ ክንጻረፍ ጥራይ ዘይኮነሲ፣ እንተጸረፉና እውን ንበረኸት ክንከውን። ስለዚ ጸርፊ ማለት ካብ ኣፍና ከምዚ እንዲኻ ኢልና ነውጽኦ ጸርፊ ጥራይ ከይመሰለና እዩ። ካልእ ዓይነት ጸርፊ ኸኣ ኣሎ እዩ። ኣብ ሮሜ ምዕራፍ 2 ቁጽሪ 23 24፣ ከምቲ ብሰርኹም ስም ኣምላኽ ኣብ ማእኸል ኣህዛብ ይጽረፍ እዩ ዝብል ተጻሒፉ ዘሎ፣ ኣታ ብሕጊ እትምካሕ ብምፍራስካ ዶ ንኣምላኽ ተሕስሮ ኣለኻ? ንሕና ዓቀብቲ ሕጊ ኢና፣ ንሕና ሓለውቲ ኢና፣ ንሕና ሓለውቲ ሃይማኖት ኢና፣ ንሕና እንተ ዘይንህሉ ኦርቶዶክስ ቀደም ጠፊኣ ምሃለወት ኢሎም ዝምክሑ ምኩሓት ብዙሕ ግዜ እዛንና ሰሚዑ እዩ። ንሕና ከይንጠፍእ ጥራይ ነብስና ንርአ እምበር፣ እታ ብደሙ ዝተኸለ ኣምላኽ ዋና ኢየሱስ ክርስቶስ እዩ። ወዲበ ዛቲ ኰኵሕ አሐንጻ ለቤተ ክርስቲያንየ ቅድስት ወአናቅጸ ሲኦል ኢይክሉ አንቀልቅሎታ ወአማእስኖታ። እዚ ንግሆ ንግሆ ኣብ ቅዳሴ ኣቦታትና ኣብ ጸሎተ ንስሓ ዘብጽሕዎ ዘለዉ። ስለዚ ናይ ህይወትና ኢሉ ብሰሪኹም ስም ኣምላኽ ኣብ ማእኸል ኣህዛብ ይጽረፍ እዩ። ሎሚ ሰባት ብምንታይ እዮም ዝፈልጡና? ሰላማውያን ምዃንና ዋላ ተቋየቑቲ? ናይ ሕብረት ሰባት ምዃንና ዋላ ናይ ሻርነት? ስሱዓት ምዃንና ዋላ ዓቃላት? ብምንታይ ንፍለጥ ንኸውን? ኣነ ንነብሰይ ብኸመይ ይፈልጣ? ስድራይ ንዓይ ብኸመይ ይፈልጡኒ? ካብ ገዛና ንጀምር እሞ ብኸመይ እዮም ዝፈልጡኒ ስድራይ? ስለዚ ብሰሪኹም እታ ስም ኣምላኽ ክጽረፍ ኢሉ። እዚ እኮ ናይ ኣምላኽ ኣገልጋሊ እዩ ዝበሃል፣ እዚ እኮ ናይ ኣምላኽ ቀሺ እዩ ዝበሃል፣ እዚ እኮ ናይ ኣምላኽ ፈላሲ እዩ ዝበሃል ተባሂሉ እንድሕር ነቲ እተጸዋዕናሉ ጻዋዒት እንድሕር ዘይንነብረሉ ኮይንና፣ ንባዕላህና ተጸሪፍናስ ነታ ቅድስቲ እምነት ከኣ ንምኽንያት ጸርፊ ንኸውን። እግዚኣብሔር ዘስተውዕል ኣእምሮ ይሃበና። ኣብ ራእይ ዮሃንስ ምዕራፍ 19፣ ይቕሬታ፣ ምዕራፍ 16 ካብ ቁጽሪ 9 ክሳብ 12፣ እቶም ሰብ ድማ ብብርቱዕ ሃሩር ነደዱ። እቲ ራብዓይ መልኣኽ ነቲ ሒዝዎ ዝነበረ መዓት ምስ ኣበለ፣ ንጸሓይ ምስ ኣበላ፣ ብብርቱዕ ሃሩር ነደዱ። ንስም እቲ ኣብቲ ዘመን ዓመታት እዚአን ስልጣን ዘለዎ ኣምላኽ ከኣ ጸረፍዎ። ክብሪ ክህብዎ እውን ኣይተነስሑን እዩ። እቲ መከራ ዝመጽእ ንዓና ናብ ንስሓ ክመልሰና እዩ። ልቢ ኣምላኽ ዳዊት ከምኡ እዩ ዝብል፣ "ከይተዋረድኩ ተጋገኹ፣ ሕጂ ግና ቃልካ እሕሉ ኣለኹ" እዩ። ደለወኒ ዘአሕመምከኒ ከመ አእምር ኵነኔከ፣ ይኄይሰኒ ሕገ አፉከ እምአእላፍ ወርቅ። ንኸተሕምመንስ ይግብኣካ እዩ፣ ሕግኻ ንኽሕሉ፣ ናብ ሕግኻ ምእንቲ ክምለስ። ብሰሪ እቲ ቃንዝኦምን ኣቑሳሎምን ከኣ ነቲ ኣምላኽ ሰማይ ጸረፍዎ፣ ካብ ግብሮም እውን ኣይተነስሑን። እግዚኣብሔር ይቕረ ይበለልና። ኣብ ካልኣይ ጴጥሮስ ምዕራፍ 2 ቁጽሪ 2፣ ብዙሓት ድማ ብርኽሰቶም ክስዕብዎም እዮም፣ ብሰሮም እውን እታ መገዲ ሓቂ ክትጽረፍ እያ። ዓው ኢሎም፣ "ንሕና እኮ ሓቂ ንፈልጦ ኢና፣ ሓቂ እኮ ንፈልጦ ኢና፣ ሓቂ ይጠፍኣናን፣ ግን እንታይ ገዲሽና፣ ደቅና ከነዕቢ ኢልና፣ እንታይ ገዲሽና መከራ ነእቱ፣ እንታይ ገዲሽና ስልጣንና ንኸስር" ዝብሉ ከይሓፈሩ እዚ ዝብሉ ሰባት ኣለዉ። እግዚኣብሔር ኣነ ኸ ምስኦም ድየ? ምስኦም ዘይምዃነይ ብኸመይ የረጋግጽ? ስለ ቃላቱ እግዚኣብሔር ዝተመስገነ ይኹን። ሓሙሻይ ነጥቢ፣ እሙናትን ዓስቢ እሙናትን ፍዳ ዘይእሙናትን። ስለዚ እቶም እሙናት እንታይ ዓስቢ እዮም ክረኽቡ? ኣብ ምድሪ ይኹን ኣብ ሰማይ እንታይ ዓስቢ እዮም ክረኽቡ? እቶም ዓመፀኛታት። ስለዚ ከነናጻጽር ምንጫና ዓስቢ ዶ ምቕባል ይሓይሽ ወላ ፍዳ? ሰብ ነቲ ዝዘርኦ ስለ ዝዓጽዶ፣ እዚ ሕጂ ንዘርኦ ዘለና፣ እዚ ሕጂ ንዘርኦ ዘለና ንሱ ጥራይ እዩ ከሰንየና። ህዝቢ ኣምላኽ፣ ነስተውዕል። ኣምላኽ ከነስተውዕል እዩ ዝደሊ። 30 መስቀል ስለ ዘሰንየና፣ 30 ማዕጠንቲ ስለ ዘሰንየና፣ ዓሰርተታት ዕስራታት ኣውቶቡሳት ኣብ ቀብርና ስለ ዝወዓላ፣ እዚ ምስ ድሕነትና ዝተኣሳሰር ኣይኮነን። መስቀል ኣብ ቀብሪ ጽንሃ፣ ኣብ ቀብሪ ክህሉ የብሉን ኣይኮንኩን ዝብል ዘሎ። ቤተ ክርስቲያን እውን ከምኡ ኣይበለትን። እቲ ንዓና ኣብ ቅድሚ ኣምላኽ ዘሰንየና ግን እቲ ዝዘራእናዮ ዘርኢ ጥራይ እዩ። ዓሰርተታት ጳጳሳት፣ ዓሰርተታት ካህናሳት ኣብ ኣፍ ጉድጓድ ኣብጺሖምና፣ ካብ ኢዶም ዲያብሎስ ክቕበለና ክእል። እግዚኣብሔር ዘስተውዕሎ ኣእምሮ ይሃበና። እዚ ናይ ድሕነት ጉዳይ ስለ ዝኾነ ብሸለል ኢልካ ዝረአ ኣይኮነን። ምኽንያቱ ሰብ ኩሉ ዓለም ረቢሑ ነብሱ እንተጥፍኦ እንተጥፍአ በጃ ነብሱስ እንታይ ዘይምሃበ፣ እንታይ ይጠቕሞ እዩ? ብብዙሕ ስና፣ ብብዙሕ ክብሪ ነዚ ሓጻር እዋን ብብዙሕ ገጽ ሓሊፍካዮ፣ ጽባሕ ንግሆ ገጽ ኣምላኽ ዘይንርእየሉ፣ ጽባሕ ንግሆ ናብ ትንሳኤ ዘለደይን እንተ ደኣ ኮይኑ ክፍልና እንታይ ይገብረልና? እንታይ ይገብረልና ሃብቲ? እንታይ ይገብረልና ስልጣን? እንታይ ይገብረልና ዝና? እንታይ ይገብረልና ጣዕሚ? እቲ ምስ ኣምላኽ ዘሎ ጣዕሚ ኸዓ ሒደት ኣይኮነን እኮ። ስለዚ ዓስቢ እሙናት እንታይ እዩ? ኣብ ማቴዎስ 24:45፣ እቲ ጎይትኡ ድማ፣ እቲ ጎይትኡ ምግቦም በብግዜኡ ክህቦም ኢሉ ናብ ስድራ ቤቱ ዝሸሞ እሙንን ኣስተውዓልን መን ኮታ ኢሉ። ጎይትኡ ክመጽእ ከሎ ከምዚ እናገበረ ዝረኽቦ ባርያ ብፁዕ እዩ። ኣስረኒ ለቀበላከ በማኅተተ ምግባር ውዱስ ከመ ደናግል ጠባባት ዘኍልቆ ናህምስ። በቃ ኣብቲ ናይ ሓጎስ ቦታኻ ዓድመኒ ምስተን ሓሙሽተ ለባማት። ከምኡ እንዳበለት ክትጽሊ እያ ትምህረና ቅድስቲ ቤተ ክርስቲያን። ስለዚ ብምሉኡ ምስጢረ ድሕነት፣ እቲ መልክኣ ማርያም፣ መልክኣ ኢየሱስ ዘይፈልጥ ሰብ፣ ናይ ዝኾነ ሰብ ድርሳን ክመስሎ ይኽእል። ኣብ ዓሚቕ ምስጢረ መለኮት ዘለዎ ካብ ብሉይን ሓድሽን ኪዳን ዝወፀ እዩ። ስለዚ ኣስረኒ ለቀበላከ በማኅተተ ምግባር ውዱስ ከመ ደናግል ጠባባት ዘኍልቆ ናህምስ እዩ። ኣብ ሓጎስ ጎይታኻ እቶ እዩ። ዘይረክቦ እግዚኡ በምግባረ ሰናይ። ኣብ ኩሉ ገንዘቡ ከም ዝሸሞ ብሓቂ በክሎም ኣለኹ። ናይቶም ሃካያት፣ ናይቶም ክፉኣት ጸጋን ሓላፍነትን ከኣ መንዚዑ ይህቦም እዩ። ደጊም እቲ መክሊት ኣግድፍዎ እሞ ነቲ 10 መክሊት ዘለዎ ሃብዎ እዩ። ኣርእስትና እቶም ካብ መጀመርታ ዝተኸታተልኩሞ፣ ንዘለዎ ኩሉ ይወሃቦ፣ ነቲ ዘይብሉ ግን ነታ ዘላቶ ትመስሎ እኳ ከግድፍዎ እዮም እሞ፣ ከመይ ጌርኩም ከም ትሰምዑ ተጠንቀቑ። ንዘለዎ ዘበለ ኩሉ ይወሃቦ፣ ይውሰኾ እውን እዩ። ነቲ ዘይብሉ ግን ነታ ዘላቶ ትመስሎ እኳ የግድፍዎ እዮም። ምርጫናን ውሳኔናን ናብራናን እዩ። ሰለስተ፣ ሕጂ ምርጫና እንታይ እዩ? ምስቶም ሕያዎት ኣገልገልቲ፣ ምስቶም እሙናት ኣገልገልቲ፣ ምስቶም መስተውዓልቲ ኣገልገልቲ፣ ከም ፍቓድ ኣምላኽ ዝነብሩ ዝደልዩ፣ ስለ ክብሪ ኣምላኽ፣ ስለ ሰማያዊ ህይወት፣ ንኹሉ ጸርፊ፣ ንኹሉ ስደት፣ ንኹሉ ማእሰርቲ፣ ንኹሉ መጭወይቲ ብሓጎስ ዝቕበልዎ ድዮም፣ ዋላ ነዚ ፈሪሖም መስቀሎም ዝድርብዩ ምስ መን ኢና እዩ? ምኽንያቱ እዚ ናይ ገብርሄር ዝብል ሰሙን ብዛዕባ ኣገልግሎትና፣ ብዛዕባ ህያብና ኣበይ ከም ዘለና። ስለዚ ምርጫና፣ ውሳኔና፣ ናብራና እዩ። መጀመርያ ሰብ ይመርጽ። ክመርጽ ከሎ ካበይ ምጽኡ እዩ ዝመርጽ? ያዕቆብን እንድርያስ ሓውን ኣብ ባሕሪ ጥብርያዶስ፣ ኣብ ባሕሪ ገሊላ ዓሳ ገፈፍ ኣቢሎም ኣሽሓት ሸኪላት ክሸጡ፣ ዲናራት ክሸጡ ዝውዕሉ እዮም። ንዑ ምስ ተባሃሉ ግን እንታይ ይገድፉ ኣለዉ፣ እንታይ ይኸስቡ ኣለዉ ስለ ዝፈለጡ ብኡ ብኡ ገይሮም ስዒቦም። ኩሉ ሰብ ንድሕሪት ክምለስ ከሎ ጎይታ እንታይ ኢልዎም? ንስኻትኩም ከ ክትምለሱ ዶ ትደልዩ ኢኹም? መንፈሳዊ ህይወት፣ ኣምላኻዊ ሕጊ ከም ናይ ሰብ ሕጊ ኣይኮነን። ሰባት ስለ ዝገድፉኻ ተመሓይሾ፣ ሰባት ንምእንቲ ክመጹኻ ተጻባብቑ ጉዳይ ኣይኮነን። እዞም ኩሎም ገዲፎም እንዳኸዱ ንስኻትኩም ከ ክትከዱ ዶ ትደልዩ ኢኹም? ጎይታይ፣ ንስኻ ናይ ዘለኣለም ህይወት ኣለካ እዩ። ናይ ዘለኣለም ህይወት ቃል ኣለካ። ካባኻ እሞ ናበይ ክንከይድ? ንሕና እኮ ክርስቶስ ወዲ ኣምላኽ ምዃንካ ኣሚንናን ፈሊጥናን ኢና መጺና። ካባኻ እሞ ናበይ ክንከይድ? እዚ እቲ ምርጫ እዩ። እዚ እቲ ምርጫ እዩ። ሙሴ ኢሉ ኣብ ዕብራውያን 11 ቁጽሪ 27፣ ነቲ ዘይረአ ስለ ዝረኣየ ጸንዐ፣ ካብ ብዙሕ ሃብቲ ግብጺ ኸኣ ነቲ ጸርፊ ክርስቶስ ከም ብዙሕ ሃብቲ ገብሩ ስለ ዝቖጸሮ፣ ምስ ህዝቢ ኣምላኽ መከራ ክጸግብ መረጸ እዩ። ስለዚ ናይቶም ሕያዎትን ዓመጽትን እሙናትን ዘይእሙናትን ኣገልገልቲ ሳዕቤናቱን ምስ ረኣና ምርጫና ንምርጽ። ምርጫና እንታይ እዩ? ስለዚ ነቲ ዝመረጽናዮ ምርጫ ብውሳኔ ንውስኑ። ነቲ ዝወሰንናዮ ውሳኔ ኸኣ ብናብራ ንነብረሉ። ሽዑ ክፍልና ምስቶም ሕያዎት ኣገልገልቲ፣ ምስቶም እሙናት ኣገልገልቲ፣ ምስቶም መስተውዓልቲ ኣገልገልቲ ይኸውን። ኣብ ምርጫ እንተ ደኣ ተጋጊና፣ እወ፣ ካብ ክብሪ ኣምላኽ ክብሪ ሰብ ስለ ዝመረጹ ኢሉ፣ ብዙሓት ካብ ምሁራት እዩ፣ ብዙሓት ካብ ሊቃነ ካህናት ክርስቶስ ሕያዋይ ወዲ ኣምላኽ እቲ መድሓኒ ምዃኑ ኣረጋጊጾም፣ ጽቡቕ ነገር እዩ፣ ጽቡቕ ነገር እዮም ፈሊጦም ኢሉ። ካብ ክብሪ ኣምላኽ ክብሪ ሰብ ስለ ዝመረጹ ግን ኣየግሃድዎን። ስለዚ ናይ ድሕነት ኣይኮነን። ስለዚ ምርጫና ኢሉ፣ ኣብ ምርጫ ከይንጋገ ክንጥንቀቕ። ነቲ ጽባሕ ንገድፎ ዘይኮነስ ናብቲ ጽባሕ ንኸዶ እዩ። ነቲ ዝጎድኣና ዘይኮነስ ነቲ ዝጠቕመና እዩ። ነቲ ዘበላሽወና ዘይኮነስ ነቲ ዘዕርየና ክንመርጽ። ምርጫና እንታይ የድልዮ? ሽዑ ውሳኔ የድልዮ። ሓደ ነገር ምስ መረጽካዮ፣ ኣብ ዕዳጋ ኸይድና ምስ መረጽናዮ፣ መሪጽናዮ ኣለና። እታ ውሳኔ እንታይ እያ? ከፊልና ናህና ምግባር እዩ። ስለዚ ምስ ወሰንና ኸኣ እንታይ የድሊ? ምንባር እዩ። ብዙሓት ወሲኖም። ጴጥሮስ እኮ ወሲኑ እዩ፣ ምሳኻ ክመውት እየ። ዋላ ኩሎም ተጠለሙኻ ኣነ ምሳኻ ወሲኑ እዩ። ነታ ውሳኔ ግን ከጽንዓ፣ እዛ ነታ ውሳኔኻ ምጽናዕ ንዓኣ እታ ናብራ ትብል ዘላ ምንባር። እቲ እንዳገበረ ዝምህር ኣብ መንግስተ ሰማይ እንታይ ክኸውን እዩ? ዓቢ ክኸውን ኢሉ ቃል ኣምላኽ እዩ። እምበኣር ምርጫና፣ ውሳኔና፣ ናብራና መዝሙር ዳዊት 73 ቁጽሪ 25 ክሳብ 27 እንታይ ይብል? ኣብ ሰማይ በጀካኻ መን ኣሎኒ? ንዓኻ ካብ ረኸብኩስ ኣብ ምድሪ ዝደልዮ የብለይን። ስጋይን ልበይን እንተማህመነ እኳ ኣምላኽ ንዘለኣለም ከውሒ ልበይን ክፍለይን እዩ። ስጋይ እንተማህመነ እዩ። እንሆ ካባኻ ዝርሕቑ ክጠፍኡ እዮም፣ ካባኻ ብምንዝርና ዝዓልዉ ዘበሉ ክጸንቱ እዮም፣ ንዓይ ግና ናባኻ ምቕራብ ይሕሸኒ። ንዓይ ግና ናብ ኣምላኽ ምቕራብ ይሕሸኒ፣ ኩሉ ተግባራትካ ምእንቲ ኸዘንቱስ እሙንቶይ ናብ እግዚኣብሔር ኣምላኽ ገይረዮ ኣለኹ። ስለዚ ሃዋርያ ቅዱስ ጳውሎስ ንኹሉ ከም ጓሓፍ እቖጽሮ ኣለኹ እዩ። ኣብ ትሕቲ ገማልኤል ዓብዩ ተማሂሩ፣ ናይቲ ዝለዓለ ፍልጠት ኮይኑ ክነብር ንዕኡ እቲ ዝበለጸ እዩ ነይሩ ብስጋ እዩ። ምኽንያቱ ቅድሚ ናብኡ ምምጽኡ ዝነበሮ ስልጣንን ሓላፍነትን ርኢናዮ ኢና። ግን እንታይ ኢሉ? ኣብ ፊልጵስዩስ ምዕራፍ 3 ካብ ቁጽሪ 9 ጀሚሩ፣ ናብ ትንሳኤ ሙታን እንተርከብኩ ኢለ እዩ። ትንሳኤ ሙታን ኣብ ናይ ሰኑይ ናይ ሰሉስ ጸሎት ኣይኮነን፣ ኣብ ናይ ዘወትሪ ጸሎት እዩ ዘሎ። ዘወትሪ ጸሎት ማለት ከኣ ኣብ ነፍሲ ወከፍ ጸሎት እንገብረሉ ዘይተርፍ ጸሎት እዩ። ትንሳኤ ሙታን ንኣምን እዩ። ዘለኣለማዊ ህይወት ከኣ ተስፋ ንገብር። ናብ ትንሳኤ ሙታን እንተርከብኩ ኢለ ንዕኡን ሓይሊ ትንሳኤኡን ሕብረት መከርኡን ምእንቲ ክፈልጥ ንኹሉ ከም ጓሓፍ እቖጽሮ ኣለኹ። ስለ ቃላቱ እግዚኣብሔር ዝተመስገነ ይኹን። ናበይ እንተርከብኩ? ናብ ትንሳኤ ሙታን እንተርከብኩ ኢሉ። ከምቲ ንሕና ኣውቶቡስ ከይትገድፈና፣ ባቡር ከይትገድፈና፣ ኣየር ከይትገድፈና ዘብዘብ ንብሎ፣ ሃዋርያ ቅዱስ ጳውሎስ ንትንሳኤ ከርክብ እንታይ ይገብር ነይሩ? ዘብዘብ ይብል ነይሩ። ንትንሳኤ ሙታን እንተርከብኩ ኢለ። ስለዚ ንዕኡን ሓይሊ ትንሳኤኡን ሕብረት መከርኡን ምእንቲ ክፈልጥ ንኹሉ ከም ወጽዓ እቖጽሮ ኣለኹ። ኣገልጋሊ እየ፣ መከራ ግን ኣይደልን እየ። ኣገልጋሊ እየ፣ ክሕመ ክጽረፍ ግን ኣይደልን እየ። ኣገልጋሊ እየ፣ ክእሰር ክሓስር ግን ኣይደልን እየ። ጎይታ ክብሪ ንዝኽሪ ስሙ ይኹን። ጽውዕኡ ናይ ቅብጥሮስ ጻዋዒት ኣይኮነን። ክስዕበኒ ዝደሊ ነብሱ ይቕበጽ እዩ። ኣቐዲሙ ኣውጁ እዩ። ንረብሓ እንተኾይኑ፣ ንስልጣን እንተኾይኑ፣ ንሻራ እንተኾይኑ፣ ንደሞዝ እንተኾይኑ፣ እቲ ኣገልግሎት ዓሰባነት እዩ፣ ኣገልግሎት ኣይኮነን። ንጠቕሚ ኢሉ ናብ ቤት ኣምላኽ ናብ ኣገልግሎት ዝመጽእ ዓሰባ ኢልዎ እዩ። እቲ ብሓቂ ነገልግሎት ንህይወት ዝመጽእ ግን እንታይ ኢሉ? ነፍሱ ይቕበጽ፣ ኣብ ጸጽባሕ መስቀሉ ጸይሩ ኸኣ ይስዓበኒ። ስለዚ ናይ ቅብጥሮት ወንጌል ጎይታ በይኑ ከሎ ወንጌል ክሰብኽ ከሎ እውን ንዑ ሕብስቲ ኣበርኪተ ከመግበኩም እየ፣ እንተሓመምኩም ከሕወኩም ኢሉ ኣይጸውዖምን። እወ፣ ክስዕቡኒ ዝደልዩ፣ ኣደ ደቂ ደብዜዎስ ሓዲኦም ብጸጋምካ ሓዲኦም ብየማንካ ምስ በለቶ፣ እቲ ኣነ ዝሰትዮ ጽዋእ ክሰትዩ ከ ፍቓደኛታት ድዮም? ስለዚ ክርስትና ማለት ነቲ መስቀል ምጻር፣ ነብስኻ ምቕባጽ ማለት እዩ። እዚ ክንገብር ከኣ ኣምላኽ ብጸጉኡ እንተዘይረዲእና፣ እቶም ዝተመክሑ በዓል ጴጥሮስ ብንስሓ እዮም ተንሲኦም እምበር ወዲቖም እዮም። እቲ ዝምካሕ ብእግዚኣብሔር ይመካሕ እዩ። ኣብ ግዜ ራህዋ ኾንካ ኣብ መድረኽ ትሰብኮ ስብከትን መከራ ኣብ ዝባንካ ምስ ተኻዕወ ዝስምዓካ ስምዒትን ናይ ሰማይን ምድርን ፍልልይ እዩ ዘሎ። እግዚኣብሔር ዘስተውዕሎ ኣእምሮ ይሃበና። ስለዚ መወዳእታ ነጥብና ምርጫና ብውሳኔ፣ ውሳኔና ብናብራ ብተግባር ክንፍጽሞ እሞ ክፍልና ምስቶም ሕያዎት፣ ምስቶም እሙናት፣ ምስቶም መስተውዓልቲ ኣገልገልቲ። ጎይታይ ሕጂ ክመጽእ፣ በጀካ ናብ ጎይትኦም ናብ ካልእ ዘይጥምቱ፣ በጀካ እቲ ጽባሕ ዝረኽብዎ ክብሪ እምበር እቲ ኣብ ከባቢኦም ዘሎ ሽግርን ጸበባን ዘይቆጽሩ እዮም። እቲ ጽባሕ ንረኽቦ ክብሪሲ ምስዚ ስቓይዚ ኣይመዓራረን ኢሉ ሃዋርያ ቅዱስ ጳውሎስ። ስለዚ ህዝበ እግዚኣብሔር ኣብ ዕብራውያን ምዕራፍ 10 ቁጽሪ 30፣ 31፣ ንሕናስ እቲ ምፍዳይ ሕነ ናተይ እዩ፣ ኣነ ክፈድዮ እየ ዝበለ፣ ደጊሙ ኸኣ እግዚኣብሔር ንህዝቡ ክፈርዶ እዩ ዝበለ ንፈልጦ ኢና። ኣብ ኢድ ህያው ኣምላኽ ምውዳቕ ዘሰክሕ እዩ። ኣምላኽ መሓሪ እዩ። ኣምላኽ ለዋህ እዩ። ኣምላኽ ሓዳግ እዩ። ነቲ ናይ ዘበነ ምሕረት፣ ናይ ንስሓ፣ ናይ ፍቕሪ ኣምላኽ ብሸለልትነት ብኽፍኣት እንተሕሊፍናዮ ግን ኣብ ኢድ ኣምላኽ ምዳቕ ዘስካሕክሕ እዩ። ነዚ ዘስካሕክሕ፣ ኣመ ኢታድኅን እም ወለታ ወምድርኒ ኣመ ታገብእ ማኅፀንተ። ኣደ ውላዳ ከተድሕነሉ ዘይትኽእል መሬት ኣብ ኣፋ ኣብ ውሽጣ ሒዛቶም ዘላ ሬሳታት ተረክበሉ ሰዓት እዩ ክመጽእ። ሽዑ ንነፍስን ስጋን ተዋሂደን እቲ ዝገበርኦ ብሓንሳብ ብሓንሳብ ክቕበሉ እዮም። ኣብ ኢድ ህያው ኣምላኽ ምዳቕ ዘሰክሕ እዩ። ስለዚኣ ቅድስቲ ቤተ ክርስቲያን ብኣዋጅ ኀደግናከ ወኣግባእናከ ውስተ ዘቀዳሚ ፍጥረትከ ተዘከር ኃጢአተከ ወኣልቦ ዘይክል ረዲኦተከ ዘእንበለ እግዚኣብሔር። እዚ ነፍሲ ወከፍ ብጽቡቕ እንተተነቢቡ ኣብቲ መቓብር እዚ መልእኽቲ እዚ ብንሰምዖ ጽቡቕ፣ እንተዘይተነቢቡ ኸኣ ንሕና ከነጽንዖ። እንሆ ኣብዚ ኣንቢርና ኣብዚ መቓብር ንሓድገካ ኣለና። መሬት ኢኻ እሞ ናብ መሬት ንመልሰካ ኣለና። በጀካ እግዚኣብሔር ካልእ ክረድኣካ ዝኽእል ሓይሊ ከም ዘየሎ ዘክር፣ ኣስተውዕል። ንዓና ነቶም ንቐብሪ ኢልና ዝመጻና እዩ። ኣብ ዕብራውያን 12 ቁጽሪ 28፣ 29 ኣምላኽና ዝባላዕ ሓዊ እዩ። ኣምላኽና ዝባላዕ ሓዊ እዩ። ስለዚ ንሕና ዘይተንቀጥቅጥ መንግስቲ እንቕበል ካብ ኮናስ፣ ንኣምላኽ ብዘሐጉሶ ቅዱስ ምኽባርን ብፍርሓትን እናገልገልና ነመስግን። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ቅኑዕ ምርጫ ክንመርጽ። ማርያምሰ ኀርየት መክፈልተ ሠናየ ዘኢየሀይድዋ። ጎይታና የሱስ ክርስቶስ ንማርያም ሓብቲ ኣልኣዛር ዝበሎ ቃል እዩ። ብጽእና፣ ምስግና እዩ። ሞገስ እዩ። ኣብ ሉቃስ ምዕራፍ 10 እንድሕር ርኢናዮ ኣብቲ መወዳእታ እቲ ምዕራፍ፣ ማርያምሲ ካብኣ ዘይውሰድ ሰናይ ግደ ሓርያ። ንመን ኢሉ? ንማርያም ሓብቲ ኣልኣዛር፣ ንማርያም እታ በዓልቲ ቢታንያ እዩ። ማርያም ካብኣ ዘይውሰድ፣ ምኽንያቱ ኣብ እግሪ ጎይታ ኮፍ ኢላ እያ ድምፁ ትሰምዕ ነይራ። ማርታ ምስ ኣዕገርገረት፣ ማርታ፣ ማርታ፣ ብብዙሕ ነገር ትጭነቂ ኣለኺ ኢሉ። ዘድሊ ግን ሓደ ነገር እዩ። ብብዙሕ ነገር ትስህሪ ኣለኺ። ግደይ ዶ የብልካን እያ ኢላቶ። ንሓብተይሲ፣ ንሓብትኺ ሓግዝያ ኢልካስ፣ ጥበብ ማለት እኮ እዩ። ብዓለም ጥበብ ማለት እኮ እዩ። ብመምህራ ገይራስ፣ ብመምህራ ገይራ ንሓብታ ከተእዝዛ ደለ። ነቲ ንሓብታ ከእዝዘላ ትደልዮ ዘላ መምህር ኢላ ንገዛኣ ዝጸውዐቶ ኸኣ ግደይ ዶ የብልካን እዩ ትብሎ። ብብዙሕ ነገር ትስህሪ ኣለኺ፣ እቲ ዘድሊ ግን ሓደ ነገር እዩ። ማርያምስ ካብኣ ዘይውሰድ ሰናይ ግደ ሓርያ ኣላ። ዝኸበርኩም ህዝበ እግዚኣብሔር፣ ምርጫና እንታይ? ምርጫና ምድራዊ ድዩ ሰማያዊ? ምርጫና ክብሪ ስጋ ድዩ ክብሪ ነብሲ? ምርጫና ዘለኣለማዊ ህይወት ድዩ ዘለኣለማዊ ሞት? ምርጫና እቲ ንኽብሪ ኣምላኽ ዝኸውን መሪሕነት ድዩስ ወይ ኣንጻር ቃል ኣምላኽ? ኣምላኽና ዝባላዕ ሓዊ እዩ። ስለዚ ንሕና ዘይተንቀጥቅጥ መንግስቲ እንቕበል ካብ ኮናስ፣ ንኣምላኽ ብዘሐጉሶ ቅዱስ ምኽባርን ብፍርሓትን እናገልገልና ነመስግን። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ህዝበ እግዚኣብሔር ኣብዚ ሰሙን እዚ፣ እዚ ሰሙን እዚ ከምቲ ኣቐዲምና ዝረኣናዮ፣ እዚ ሰሙን እዚ ገብርኄር ሕያዋይ ኣገልጋሊ፣ እሙን ኣገልጋሊ፣ መስተውዓሊ ኣገልጋሊ ማለት እዩ። ስለዚ ኣብዚ ነጥቢ እዚ ዝረኣናዮ እንታይ እዩ? ህያብ እግዚኣብሔር ከም መጠን ዓቕምና እዩ። ከከም መጠን ዓቕሞም ሃቦም። ስለምንታይ ነቲ ሓደ ሓሙሽተ፣ ነቲ ሓደ ክልተ፣ ነቲ ሓደ ሰለስተ? ኣምላኽ ዓዓቕምና እዩ፣ ልዕሊ ዓቕምና ክንፍተን ኣይሓድገናን እዩ። እሙን ስለ ዝኾነ ብጸበባኹም። እታ ካልኣይቲ ነጥቢ ናይ እሙናት መንነት እንታይ እዩ? ሕያውነትን እሙንነትን ምስትውዓልን። መስተውዓሊ ኢሉ። መንነት ዓመፅቲኸ? ትህኪት፣ ክፍኣት፣ ንኣምላኽ ምጽራፍ፣ ነቲ ግዜ እግዚኣብሔር በቲ ንስኻ ዝደለኻዮ ምስራዕ፣ ነገልገልቲ ኣምላኽ ምውቃዕ፣ ምስጓግ፣ ምጽላም፣ ምእሳር፣ ምስ ዓመፅትን ምስ ሰኽራማትን ሕብረት ምግባር፣ እዚ ናይቶም ዓመፅቲ ኣገልገልቲ ብምሕረት ኣምላኽ ንንስሓ ኣብ ቤት ኣምላኽ ዘለዉ እዮም ወይ ዘለና እዩ። ስለዚ መንነት ዓመፅቲ ኣገልገልቲ፣ መንነት ቶም ዘይእሙናት ኣገልገልቲ እንታይ እዩ? መጀመርያ ክፍኣት፣ ካልኣይ ትህኪት፣ ሳልሳይ ንግዜ እግዚኣብሔር በቲ ናትካ ምልካዕ ኣምላኽ ይድንጉ እዩ ምባል። በዚ ሰበብ እዚ ተጠቒምካ ከዓ ነቶም ኣገልገልቲ ኣምላኽ፣ ነቶም ናይ ሓቂ ኣገልገልቲ ንዕኦም ምውቃዕ፣ ምእሳር፣ ምስጓግ፣ ምጽላም፣ እዚ ናይቶም ዓመፅቲ ኣገልገልቲ ኣብ ቤት ኣምላኽ ዘለዉ መንነት እዩ። ስለዚ ንምንታይ እዩ ዓመፅቲ ኣገልገልቲ ኣብ ቤተ ክርስቲያን ስቕ ኢሉ ዝርኢ እግዚኣብሔር? ምሕረቱ እዩ። እስመ ለዓለም ምሕረቱ፣ ምሕረቱ ይተወደአን፣ ንንስሓ ጽበየና ኣሎ። ንንስሓ ይጽበየና ኣሎ። መዓስ ምስ በሎ ኣቦና ኣብርሃም፣ እቲ ናይ ስደት ናይ እዋን መዓስ ከብቅዕ ምስ በሎ፣ እጸንሆ ለኣሞሬዎን እስከ ይፌጽም ኃጢአቶ፣ ዓመፅ ኣሞራውያን ክሳብ ዝጸንሕ እዩ። ስለዚ ህያብ እግዚኣብሔር ከም መጠን ዓቕምና ናይ እሙናት ኣገልገልቲ መንነት ሕያውነትን እሙንነትን ልቦናን፣ ናይ ዓመፅቲ ኣገልገልቲ እዚ ክንጠቕሶ ዝጸናሕና፣ እቶም ዘይእሙናት ኣገልገልቲ ብቓልን ብግብርን ኣብ ልዕሊ ኣምላኽ እንታይ ይገብሩ? የበድሉ እዩ። ስለዚ ከይተፈለጠና ነጉረምርም ከይንህሉ፣ ከይተፈለጠና ንጻረፍ ከይንህሉ፣ እዚ ከይተፈለጠና ኣምላኽ ስለምንታይ ኣብዚ ልዕለይ ከምዚ ትገብር ኢልና ነጉረምርም ከይንህሉ። ሓምሻይ ነጥቢ ዝረኣናዮ እንታይ እዩ? እሙናትን ዓስቢ እሙናትን ፍዳ ዘይእሙናትን እዩ። ኣብ መወዳእታ ሻዱሻይ ነጥቢ ግን ምርጫና፣ ውሳኔና፣ ናብራና እዩ። ስለዚ ባህግና፣ ዕላማ ኣምላኽ ከምቶም እሙናት፣ ከምቶም ሕያዎት፣ ከምቶም መስተውዓልቲ ኣገልገልቲ ብቓል ኣምላኽ፣ ብመንፈስ ኣምላኽ እናተመራሕና፣ ኩሉ ነቲ ቅድሚያ ዝኸውን ቅድሚያ እንዳሃብና፣ ቅድሚ ኩሉ መንግስቲ ኣምላኽን ጽድቁን ድለዩ እሞ ካልእ እትደልይዎ ዘበለ ኩሉ ክውሰኸልኩም እዩ። ስለዚ ኣብቶም ሕያዎት ኣገልገልቲ ምኽኒት ዝበሃል የለን። ለኣመክንዮ ምክንያት ለኃጢአት ሲል፣ ምስለ ሰብእ ገበርቲ ዓመፃ ለኣመክንዮ ምክንያት ለኃጢአት። ስለ ቃላቱ እግዚኣብሔር ዝተመስገነ ይኹን። ከም ዝመሰለ ኣፍ ደገ ዘይግባኣና ክንሱ፣ ምሕረቱ በዚሑልና፣ ጸግኡ በዚሑልና፣ ነዚ ኩሉ ኣጣጢሑ ስለ ቃላቱ ክንዛረብ፣ ስለ ቃላቱ ክንሳተፍ ስለ ዝረድአ ልዑለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ሽግር፣ ኣብ ጸልማት፣ ኣብ ኮንቴነራት፣ ኣብ ጎዳጉዲ፣ ኣብ ጥሜትን፣ ኣብ ኲናትን፣ ኣብ ፍርሕን፣ ኣብ ራዕድን ንዘለዉ ኩሎም ወገናት ብመልክዕን ምስልን እግዚኣብሔር ንኽብሪ ኣምላኽ ዝተፈጥሩ እዮም እሞ ሰላም ምሕረት የውርደሎም። ነቶም ኣብ ቤት ማእሰርቲ ዘለዉ ምውፃእ ሓራ ይፍጠረሎም። ንኹላህና ኸዓ ዘስተውዕል ኣእምሮ ሂቡ መወዳእታና የፀብቐልና። ንቓል እግዚኣብሔር ነገልግሎት ቅድስቲ ቤተ ክርስቲያን ብህድኣትን ብኣንቃዕድዎን ብጥብኣትን ጽን ኢልኩም ስለ ዝሰማዕኹሞ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። እግዚኣብሔር ተፈቐዶ ንሕና ኸዓ እንተለና ኣብ ዝመጽእ ኣገልግሎትና ብዛዕባ ሻውዓይ ሰንበት ብዛዕባ ኒቆዲሞስ ኢና ክንራኸብ። ክሳብ ሽዑ ብጸሎትኩም ዘክሩኒ። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን።